عالم لخا تنساي طباباوያን እዚ ምድላው ብፉሊ ኣብ ምድሪ ሓበሻ ዘለው ጥበባውያንን ስራሕቲ ጥበቦምን ትኩረት ገይሩ ዝዳሎ ተደፊኑ ዝጸንሐ ዓቕሚ ጥበብ ጠቢባን ዳግም ንክል ዓለም ኣብ ጥበባውያን ዝበጽሕ ዝነበረን ዘሎን ምግላልን ተነጽሎን ንክተርፍን ዓሊሙ ዝዳሎ ዓለም ለኸ ትሕዝቶ ጥበባውያን ዝንጸባረቐሉ እዩ። ዓለም ለኸ ትንሳኤ ጥበባውያን زحيلت كي تخون كي تشفالق كي قتل خالي حدقاون كي يمص እንደገና እንታይ ገይሩ ማለት እዩ ስርዓት ዝበሃል መስሪቱ ናይ ባህሉን ካፍቲ ሃይማኖትን ካፍቲ ናይ ሕብረተሰብ መነባብሮን ባህልታቱን እናተቀረጹን እናተማሃዙን መጽዮም ማለት እዩ ለውጢ ንክመጽእ ኣብ ስርዓታዊ ኣብ ባህላዊ ኣብ ሃይማኖታዊ ከምኡውን ኣብ ኢኮኖሚካል ናይ ባዕሉ ዝኾነ ስርዓትን ሓዘ በብደረጃው نعبي نفتي سلطن زبሃል ደረጃ ማለት ሰላም ኮራንን ተኸታተልቲ ሚድያ ዓለም ለኸ ትንሳኤ ጠቢባን ደሞውን ከመትሮ ሓደ ምድላው ሒዝና ናባኹም መጺና ኣለና ኮራት ተመልከትና ማር ምድላውና ናይ ሎሚ አርእስትና ብዛዕባ ለውጢ ኣብ መናወሮ ወድሰብ ካብ ጥንት ዘመን ጀሚሩ እስካዕቲ ዘለናዮ ዘመን እንታይ ይመስል ለውጢ ንወድሰብ እንታይ እዩ لوتي معقاتي كالرو زبلون كالوتن زرزر بزبال ملكعو حزنا نباكم مسينا لنا كورات تملكتنا جوان ميديانا لايك شير سبسكرايب ناقبركم كتب برساتعنا دقيمنا بتحتنا نحطت كورات تملكتنا بكتا نفتي أرستنا كسقاقركم مالتي النابرا ودسب كابتنتي كساولومي انتهي مسل زبل كنرين كلنا ودسب كافتا استفطرلا غزي جميرو سكيتي لومي زلنا يو زمن مالتيو بزحات ناي لوطي يقيدتات غير يكنبل نخلينا مالتيو ودسب كبعالتي زنبر منابرؤ ناب غزا زتسغاغرلو كاب حدن زنبر مناورو ناب حرشا استسغاغرلو كاب حرشا نابزي حزي بحج بصحنايو زلنا ناي تكنولوجي معبالتات كم اورتي فطان زبحال ناي انفورميشن تكنولوجي زمن بصحنا لنا مالت كبال يكالي كورات تملكتنا سلازي دق سبات كاب زفطرو سكابتي حج زلو اكايدا كيادو اتلوتي اتناي هيوت ستاندارد ببيغزيو ناتمحايشن اسكعزي حجي بصحنا يزلنا بصح لمالتيو زين دغنا بزتفرالي ملكعتات كنريين خلينا مالتيو كما ابنت تي ناي منبابرو هيوتو كبعلتي ناب غزا مسرح قس بقس يبصحو مالتيو كاب غزا مسرحون ناب ناي قشتات ممسرات خيدو مالتيو كاب ناي قشتات ممسرات እንደገና ናብ ምምሕዳራዊ ስርዓት ብዝኾነ መልክዑ እንደገና መጽዩ ማለትዩ ምምሕዳራዊ ስርዓት ሚሂዙ ብድሕሪኡ ናይ ባዕሉ ፍልስፍናታት እናተጠቀመ ዝተፈላለዩ አክቲቪስታት ዝተፈላለዩ ለውጥታት እናምፀ እስካብዚ በጽሕናዮ ዘለና ደረጃ በጽሑ ማለት ክበሃል ይካል ማለት እዩ ኩራት ተመልከትና ወድሰብ እቲ ዝምገቦ ምግቢ ከይተረፈ ካብ ሃደን ይነይሩ ማለት እዩ ኣብ ሃደን ዝተመስረተ ይነይሩ እቲ ዝምገቦ ምግቢ እንስሳታትን ሃደነ ዝተፈላለዩ ቆጽላ መጽሊ እናተጠቀመ እዩ ናይ ምግቢ ስርዓቱ ዘከናውን ነይሩ ማለት እዩ ወድሰብ ድሕሪ ግዜ ግን ናይ አእምሮኡ አተሐሳስባ ናይ አእምሮኡ ለውጢ ናይ ስነ ልቦናኡ ለውጢ እናምፀ ካብ ሓደ እናተምሃረ ካብ ሓደ ዝተወሰነ ለውጢ እናምፀ ብኸይዲ ዝተፈላለዩ ስልጣነታት ምዕባለታት እናምፀ ኸይዱ ማለት እዩ ንሱ ጥራይ ዘይኮነስ ንሰውነቱ እውን ክዳን ዘይፈልጥ ብፀሓይ ብቁሪ ብዝተፈላለዩ ነገራት ይጋለጽን ሓደጋ ዝቃልዕን ዝነበረ ወድሰብ
ንነብሱ መሸፈኒ ክዳን ቆጽሊ ይሽፍን ነይሩ ካብ ቆጽሊ ናብ ቆርበት ካብ ቆርበት ናብ ስሩዕ ክዳን ካብ ስሩዕ ክዳን እንደገና ናብቲ ናይ ሎሚ በፂሕናሎ እዩ ዘለና እቲ ናይ ስታንዳርድ ዝሓለወ ህይወት ክመጽእ ኢሉ ማለት እዩ ክቡራት ተመልከትና ስለዚ ለውጢ ኣብ ወዲ ሰብ ካብቲ ዝተፈጠረሉ ግዜ ጀሚሩ ስካብ ዘለናዮ እዋን ማለት እዩ ብጣዕሚ ብዝገርም ፍጥነት እናኸደ ይመጽኡ ማለት እዩ ስለዚ ቲ ኣመጋግባው ቲ ስርዓቱ ንባዕሉ ብጣዕሚ ብዘገርም ሁነታት እቲ ቁፅር እውን እቲ ናይ ወዲ ሰብ ቁፅር እውን እናተዋለደ እናበዝሐ ስለ ዝኸደ እቲ ናይ ህዝቢ ቁፅር ኣብ ዓለም ዘሎ ህዝቢ በዝሑ እውን እናበዝሐ ስለ ዝኸደ ኣብኡ ኣነ ክጥቀም ብዝብል ዝተበሱ ስርዓት ብዘይብሉ መንገዲ ናይ ዝሓየለት ከይትኸውን ከይጨፋለቕ ከይቃተል ካልእ ሓደጋ እውን ከየምፅእ እንደገና እንታይ ገይሩ ማለት እዩ ስርዓት ዝበሃል መስሪቱ ማለት እዩ ስርዓት ንወዲ ሰብ ተኸባቢሩ ንክነብር ሰላማዊ ህይወት ኮይኑ ክነብር ማዕረ ክፍፍል ንክልዮ ኣብ ጥቕምን ኣብ ካልኦትን ኣገልግሎታት እውን ማዕረ ተጠቃምነት ንክልዮ ብፍትሓዊ መንገዲ ብስርዓታዊ መንገዲ ንክነብር እንደገና እንታይ ምሂዙ ማለት እዩ ስርዓት ዝበሃል ፍልስፍና ፈጢሩ ማለት እዩ ወዲ ሰብ ስለዚ እቲ ለውጢ ብጣዕሚ ብዘገርም ኩነታት እናተለወጠት ፍልስፍና ናይ ኣእምሮ ወዲ ሰብ ናይ ወዲ ሰብ ኣእምሮ እቲ ለውጢ ብጣዕሚ እናዓበየ ከይዱ ማለት እዩ ስርዓት ምሂዙ ብሓባር ምንባር ጀሚሩ ብድሕሪኡ እቲ ስርዓት እንደገና ስርዓት ክንብል ከለና ሓደ እቲ ናይ መነባብሮ እቲ ምስቲ ማሕበረሰብ ዘለዎ ሶሾ ኢኮኖሚ ምንቅስቃሳት ኩሉ ስርዓት ዘቕሚጥሉ እዩ ብተወሳኺ እውን ኣብ ናይ ምግቢ ንባዕሉ እቲ ዝምገቦ ምግቢ እንታይ ዓይነት እዩ ንጥዕና ዝጠቅም እንታይ ዓይነት እዩ ንጥዕና ዘይጠቅም ዝብል እዚ እውን እናፈለየ መፅኡ ማለት እዩ ኣብ ናይ ጥዕናዊ መዳያት እውን ናይ ባዕሉ ፍልስፍናታት እናፈጠረ መፅኡ ማለት እዩ ናብኡ ናብቲ ውሽጢ እንተኣቲና ብዙሕ ትንታነ ዘድልዮ እዩ ስለዚ እዚ ጥራይ ዘይኮነስ ኣብ ሃይማኖታዊ ለውጢ እውን ኣብ እምነት እውን ምሕሳብ ጀሚሩ ምፍልሳፍ ጀሚሩ ማለት እዩ ወዲ ሰብ እምነት ሕዚ እቶም ናይ ቀደም እቶም ናይ ጥንቲ ወዲ ሰብ እንታይ የምልኽ ነይሩ ኣብ ወሓዝቲ ሩባታት ኣብ ዓበይቲ ኣግራባት የምልኽ ነይሩ እምነት ነይሩ ይኣምን ነይሩ ቀስ እናበለት ናይ ኣእምሮ ተሓሳስባ እናሰፍሐ ምስ ኸደ እንደገና ካብዚ ሓሊፉ ለውጢ ብዘለዎ መልክዑ እንደገና እቲ እምነቱ ናብ ወርሒ ናብ ፀሓይ ናብ ከዋኽብቲ ናይ ምምላኽ ደረጃ ዓብዩ እንደገና ማለት እዩ ኩሉ ንናይ ባዕሉ ምክንያታት ኣለዎ ማለት እዩ ሕጂ ፀሓይ ዓመት ሙሉእ ተብርህያ ብርሃን ትህብያ ስለዚ ንሳያ ፈጣሪትና ናብ ምባል ከይዱ ማለት እዩ እቲ ማሕበረሰብ ኣብቲ ሽዑ ዝነበረ ማለት እዩ ቀስ ብቀስ እንደገና እቲ ፍልስፍና እናስፈሐ ምስ ኸደ ካብ ፀሓይ ካብ ወርሒ ካብ ከዋኽብቲ እንደገና ፍልይ ኢሉ ናብ ምንታይ ኣትዩ ማለት እዩ እንደገና ናብ መናፍስቲ ኣትዩ ማለት እዩ መናፍስቲ ዝበሃል ነገር ከም ዘሎ ምፍላይ ጀሚሩ ማለት እዩ ዝተፈላለዩ መናፍስቲ ምምላኽ ጀሚሩ ማለት እዩ ካብኡ ብምቕፃል እንደገና እናተመራመረ ካብ መሳፍንትን እና ካብ መናፍስቲ እንደገና ናምንታይ ቀይሩ ማለት እዩ እቲ ኣምልኮቱ እቲ እምነቱ ከይተረፈ ማለት እዩ ናብ ፈጣሪ እግዚኣብሔር ዝብል ተሰጋጊሩ ማለት እዩ እግዚኣብሔር ዝብል ሓደ ኣምልኮ ናይቲ ህዝቢ በቃ እግዚኣብሔር ዝበሃል ፈጣሪ ኣለና ናብ ዝብል መፅኡ ማለት እዩ ካብዚ ናብዚ ደረጃ እዚ ምስ ዓበየ ብጣዕሚ ናይ ባዕሉ ዝኾነ ስርዓታት ኣብቲ ሃይማኖት እውን ናይ ባዕሉ ዝኾነ ስርዓታት ኣለዎ ስርዓታት ተማሂዙሉ ማለት እዩ ስርዓታት ተቐሪፁሉ ማለት እዩ ስርዓቱ እቲ ባህሊ ዝበሃል ደረጃ እውን እቲ ናይ ባህሊ እውን ካብቲ ሃይማኖትን ካብቲ ናይ ሕብረተሰብ መነባብሮን ባህልታት እውን እናተቐረፁ እናተማሃዙን መፅኦም ማለት እዩ ስለዚ እንታይ ኢና ክንብል ማለት እዩ እቲ ለውጢ ብፍጥነት በቢግዚኡ
እናተስተኻኸለ ናይ ባዕሉ ለውጢ ሒዙ ይመጽእ ኣሎ ማለት እዩ ስለዚ ካብዚ ናይ ሃይማኖት ሕግታት እውን ናይ ባዕሎም ስርዓታት ናይ ባዕሎም ዝኾነ ኣምልኻዊ ከይድታት ሒዙ መጽኡ ማለት እዩ እስካብታ ሕጂ ዘለና እዋን ድማ ሃይማኖት ዋላ እኳ ዝተፈላለዩ ብዙሕ ብዝበለ መልክዑ ናይ ባዕሎም ስርዓትን ቅርፅን ሒዞም ዝተፈላለዩ ሃይማኖታት ይስፋሕፋሕ በቲ በለበቲ ግን ሓደ ፈጣሪ ኣሎ ናብ ዝብል ደረጃ ግን እቲ ማሕበረሰብ ከም ዝበፅሐ እዚ ሓደ ካብቲ ከይዲ ናይ ደቂ ሰባት ናይ መነባብሮ ለውጢ ኢልና ንፅውዖ እዩ ማለት እዩ ሕዚ እቲ ማሕበረሰብ ማለት እዩ መጀመርያ ኣብ በዓቲ ዝነብር ነይሩ ዳሕራይ ናብ ቁሸታት ምምስራት ጀሚሩ ገዛውቲ ምስራሕ ጀሚሩ ማለት እዩ ገዛ ምስራሕ ምስ ጀመረ ገዛውቲ ሰሪሑ ምንባር ምስ ጀመረ ኣብቲ ገዛውቲ እንደገና እንታይ ተወሲኹ ብሓደ እናተኣኻኸብካ እናተሰባሰብካ ምንባር ተጀሚሩ ማለት እዩ እዚ ምንባር እዚ ምስ ተጀመረ እንታይ ተጀሚሩ ማለት እዩ ጠቅልል ዝበለ መልክዑ ብሓባር ምስ ኮኑ ዝተፈላለዩ ማሕበረሰባት ብዙሕ ዝበለ ማሕበረሰብ ናብ ሓደ እክብ ናብ ዝበል ናይ ሓባር መነባብሮ ምስ መፀ ንናይ ባዕሉ ናይ ፍልስፍና ናይ ኣእምሮ ዕብየት ናይ ኣተሓሳስባ ዕብየት እናምፀአ ምስ ከደ እንታይ ኮይኑ ማለት እዩ ንናይ ባዕሉ ፍልስፍና ከምፅእ ከሎ ንናይ ባዕሉ እቲ ስርዓታት እውን ብኡ መፅኡ ማለት እዩ ሓደ ናይ ባዕሉ ፍልስፍና ይቀርብ ሓደ እውን ናይ ባዕሉ ፍልስፍና ይቀርብ እቲ ናይ ሂወት ዝቕይር እቲ ለውጢ ዝበሃል እናበልና ንፅውዖ ማለት እዩ እቲ ለውጢ ንክመፅእ ኣብ ስርዓታዊ ኣብ ባህላዊ ኣብ ሃይማኖታዊ ከምኡ እውን ኣብ ኢኮኖሚካል ናይ ባዕሉ ዝኾነ ስርዓት እናሓዘ በብደረጃኡ እናዓበየ ናብቲ ስልጡን ዝበሃል ደረጃ መፅኡ ማለት እዩ እዚ ክንብል ከለና እቲ ሃይማኖታዊ ከምቲ ዝበልክዎ እዩ እቲ ኢኮኖሚያዊ ለውጢ እንደገና ያው ካብ ሃደን ናብ ሕርሻ ካብ ቆፅላ መፅል ምብላዕ ናብ እኽሊ ናብ ዝራእቲ ካብ ዝኾነ ይኹን እንስሳ እናሃደንካ ካብ ምብላዕ እንደገና ናይ ባዕሉ ስርዓት ፈልዩ እዚ ይብላዕ እዚ ኣይብላዕ ናብ ዝብል በቲ ሃይማኖታውን በቲ ባህላውን ደረጃ ሒዙ እናማዕበሎ መፅኡ ማለት እዩ ስለዚ ለውጢ ብፍላይ እቲ ናይ ኣእምሮና ምምዕባል ናይ ኣእምሮና ናይ ምሕሳብ ደረጃና ለውጢ እናወሰኸ ብዝኾነ ቁፅሪ ዝተፈላለዩ ናይ ቴክኖሎጂ ግብኣታት ኣብዚ ዓለም እዚኣ ብስፍሓት እናተበራኸቱ መፅኦም ማለት እዩ ስለዚ እዚ እንታይ ኣምፂና ክንብል ንኽእል ኢና ማለት እዩ ብጣዕሚ ብዝገርም ደረጃ ዓለም ኣብ ሓንቲ መንደር ኣብ ሓንቲ ንእሽተን ቁሸት ጠቕሊልካ እትሪእየሉ ናይ ኢንፎርሜሽን ቴክኖሎጂ ዘመን በፂሕና ኣለና ማለት እዩ ብፍላይ ወዲ ሰብ ብእግሩ ካብ ሓደ ቦታ ናብ ሓደ ብጣዕሚ ርሑቕ ዝበሃል ቦታ ተንቀሳቒሱ መልእኽቲ ዘመሓላልፍ ዝነበረ ብጉልበቱ ሓደ ናይ ሕርሻ ቦታ ብዙሕ ጉልበት ወዲኡ ብዙሕ መዓልትታት ዝውድእ ስራሕ ዝሰርሕ ዝነበረ ኩሉ ነገር ባህላዊ ወይም ድማ ድሑር ኣብ ዝበሃል ብጣዕሚ ዝንጉዕ ኣብ ዝበሃል ናይ ለውጢ ደረጃ ዝነበረ ኣብዚ ሕጂ እዋን ግን ብጣዕሚ ብዝፈጠነ መልክዕ ልክዕ ብኣሽሕ ኪሎ ሜትራት ርሒቑ ኣብ ዘሎ ቤተሰብካ ወይም ድማ ብጣዕሚ ብኣሽሕ ኪሎ ሜትር ርሒቑ ኣብ ዘሎ ወገን ኮፍ ኢልካ ብሓደ ከም ዘለካ ኮሚኒኬት ትገብረሉ ደረጃ በፂሕና እቲ ናይ ስልኪ ምዕባለ ብጣዕሚ ዝገርም ምዕባለ ማለት እዩ ብዙሕ ኣዋርሕ ብዙሕ ሰሙናት ተጓዒዝካ ብእግርካ ዘይትበፅሖ ዝነበርካ ከባቢ ሎሚ ብኣየር በሪርካ ኣብ ደቃይቕ ኣብ ሰዓታት ተርከበሉ ግዜ በፂሕና ናይ መኪና ከም ዘሎ ኮይኑ ማለት እዩ እቲ ለውጢ ካብቲ ባዕሎም ደቂ ሰባት ባዕሎም ቆፊሮም ባዕሎም ሕርሻዊ ማእተት ፈጢሮም ሕርሻ ምስ መሃዙ ብጉልበቶም ዝሰርሕዎ ዝነበሩ ናብ ብዕራይ ተሰጋጊሩ ካብ ብዕራይ እንደገና ናብ መኪና ተሰጋጊሩ ካብኡ እንደገና ብዝበለፀ እቲ ቴክኖሎጂ እናማዕበለ ሳብ ናይ ርሕቀት ብሓፂር ግዜ ንምብፃሕ ሳብ ኣየር ኣውሮፕላን ተማሂዙ
مالتي كابزي بالزلل عندنا عالم كوفيلخا أب حدا بوتا بينخا أب حدا ترابيزا حدا طاولة كوفيلخا عالم تقاط أسكرلا نا إنفورميشن تكنولوجي معبال عندنا أزيب زاد النقل بزجر من كناتات مصري مالتي سلازي لو تكنول كلنا نا أمرونا بزتلوت درجة من نواورنا هيوتنا عالمنا نغيرون نلوطلن هيوتنا ونلوطلن عدي ونلوطلن درجة بس إحنا مالتي كوران تملكتنا زي أبغى على صح حبلنا كنورينا نجيو زلنا ساعات سلاز قدرنا مالتي لومي حزنا يوز مصعنا طعم حصر زبالت لوطي تبل عرستي حزنا مصينا زمصعنا يا مدلاو مالتي ابزي زازيمنا لنا كوران تملكتنا مالتي سلازي لوطي تانا يمچرشا كنزالنا مالتي تا لوطي معغاتي كالدو اي كالن زبل لوطي معغات بفصم اي كالن لوطي أمره زمن جو حيلي باور سلازقنا ناتونچف زغيد أمبر ندحريت كوغتت زيخل عدته زيخل بزتفعل علي من قدي بوليتيكاون هايمانتاون محبراون صعنتات عقبهم كحزو زيخلو تونچف ايو كبل دلي مالتي كورات تبلكتنا وصال بخارج تكسان الرخب سسرناين عاكم تشاو عالم لخا تنساي طباباوያን እዚ ምድላው ብፉሊ ኣብ ምድሪ ሓበሻ ዘለው ጥበባውያንን ስራሕቲ ጥበቦምን ትኹረት ገይሩ ዝዳሎ ተደፊኑ ዝጸንሐ ዓቕሚ ጥበብ ጠቢባን ዳግም ንክል ዓለም ኣብ ጥበባውያን ዝበጽሕ ዝነበረን ዘሎን ምግላልን ተነጽሎን ንክተርፍን ዓሊሙ ዝዳሎ ዓለም ለኸ ትሕዝቶ ጥበባውያን ዝንጸባረቐሉ እዩ ዓለም ለኸ ትንሳኤ ጥበባውያን